لما يتبس قاعد تملنا سكرته ويتبعونا بتعبرهم تعالوا سواتنا جنة بالسماء جربنا نعلمنا سلاما ذكر ببيتنا غلنا أو دعمتنا توارخت قدس أو دعمت غيرنا أو نزل سماء من السماء كما هو بالسائل نزل الليلة هذا اليوم الدنيا بسان وجهين تبرد جبل سلمان كعائن هو العين
Et qu'est-ce que font les autres? Pareil, c'est indécent. On nous a permis de rentrer. ሊቃውንት ቤተ ክርስቲያን ኣብቲ ዝተሓደርዎ በኣብ ንኣምን ብወልድ ንኣምን ብመንፈስ ቅዱስ ንኣምን ብኩሉ እሩይን ሓድነትን ዝኾነ ሓደ ኣምላኽ ከዓ ንኣምን ዝብል ዜማ ሊቃውንት ክመርሑልና እሞ መደብ ናብ ሊቃውንት
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሁላትና ግብናን መላ ሰብነትናን ብትንከ መስቀል ለማዕትብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉድ ዝተሰመኹም ናይ እግዚአብሔር ቤተሰብ እግዚአብሔር አምላክና ዘክረኩም ንእግዚአብሔር አምላክ ዘክሮ ስድራ እግዚአብሔር ዘይትጠፍእ ብርሃን ዘይትፈርስ ቤት መቅደስ ምእመናት ናይ እግዚአብሔር ቤተሰብ ብቅዱስ ዕላማ ኣብ ቅዱስ ቦታ ተዳልኹም ዘለኹም ኩልኹም እስም እግዚአብሔር አምላክና ከመይ ሓዲርኩም ከመይ ሓዲርኩም አሜን ብለናን ከባቢ ዘይከልእ ዝሃብካዮ ዘይጥፍእ ብዝናብ ናብ ቆለ ብፀሓይ ናብ ሰለ ዝምግብ ዝናብ ኣዝሩ ናይ ዝናብ ገንዘብ ክፈለለ ዘይብል ፀሓይ ኣብርሁ ናይ ፀሓይ ብርሃን ገንዘብ ክኻብነ ዘይብል ሕያዋይ እግዚአብሔር አምላክና ጸልማት ለይቲ ቀንዲቱ ናብ ብርሃን መዓልቲ ክድሓነ ኩላቶም ወገናትና እግዚአብሔር አምላክና ዕረፍተ ነፍሲ ይሃብቶም። ሓሚሞም ኣብ ሕክምና ኣብ ማይ ጸሎት ኣብ ገዝኦም ደቂሶም ዘለዉ ኩላቶም ወገናትና ተዋስልያን መድኃኔዓለም ክርስቶስ አምላክና ፈውሰ ምሕረቱ ይላኽሎም። በዛ መዓልቲ እዚኣ ኣብ ስደት ኣብ ሽግር ኣብ መከራ ዘለዉ ኩላቶም ወገናትና ንጉሆ ሰላም እግዚአብሔር ኣብ ዝኸበረን ተመስገነን ይኹን። jeune.
الرأي ما يمكن برص